أشي تمارو كاز تايديو نالو معت تمرتنا تاي لخون له قصيل نالو تمرتنا تاي لخون له أم نطفت حدا القصيل اللي مات حتى يوم كونه مالتهم وصراحة لما استواصل الأكل المحزل تمرنا بزعبة دقمة أب إنتجرين علينا نيرنا دقمة أب إنتجرين نيرنا إنتجر مالت تاي مالت يدورينا إنتجر مالت لما تكمل تاي كمول قصريو ما جمر على نفلت على نعمين نفلت نيرنا مول قصريو حري موضوع قصري مالت لازم مول قصري كابي جمر تتواهلنا بادو حدا خلته سلسته نابلا يقصل مالتي انتجر مالت እንደገና نوزم قصري زموزن قصرن نازيهم انصارن እዩ إلنا نيرنا سلازي نا سلسته انصار من يخلو مالت قالوتا سلسته نا خلته انصار قالوتا خلته نحاد أنصار قالوا تحاده نبار أنصار يقولون بعد ما بكر سلخانة سلاسي هذا خلته سلسته نبلا يغسل مالتي إذا مناري يعني مول قصر كم تجمر كبار حدا خلته سلسته نبلا يغسل موزر قصر حكاوي جمر قالوا تسلسته قالوا تخته قالوا تحاده بارو حدا خلته سلسته نبلا يقصل له مالتي صبو سلازي كاوزي تبغيسنا تاينا نولنا مالتي قصر 4 نزون قصيوم زلو حد قصرتات مولى قصري هذا انتجر خلته كاب خلتيهم وصائي انابلهم ملسو مولى قصري انتجر كخلتيهم وصائي مولى قصري انتجر كخلتيهم وصائي صبو سلازي انت رحمو خوينو سلسته ذا قصر زيا سلسته عمل نركب نخيل سلسته ابزيلا امول قطرلا اب انتجرون الله سلازي خلتي كتهون تخيليها مالتي مول قطرن انتجر تكون تخيليها مالتي كاوخه حدرسي حمشته حدرسي حمشته حدرس حمشته أمول قطرون يلا انتجرون يلا سلازم مرسنا يكون تايخون لك خلتي وصاي كاب كلتيو وصايتون لك خلتيهم وصاي نغتل قالوا تحمشته قالوا تحمشته أو زمول قصر النيادو يلاي أو زخني أدو أول من تاي قالوا تسلسته قالوا تحدا ينيرو قالوا تختيلو قالوا تسلسته كن كده يوصيني كله كحارين كله سلازي قصيلان اللامانيا قالوا تربعته قصيلان اللارب تحمشته قالوا تشدشته قالوا تشعتنا عليه سلازي أمن أبدولي بيلا أمن تأمنيا أب انتجر يعني مالتي خلتنا تبي حمشته خلتها نطع حمشته أمول قطري يلان أم انتجرون يلان كاب خلتيو وصائي كاب خلتيو وصائي صبو تحرتا يمص خلته رأس سلسته خلته رأسي سلسته خلته رأس سلسته إذا أنا مجرشة تفاخصت قطريا دحيل فاخص نجر وين أخذ لازي عاوزو زنيو قصري زانا مجرشة التفاخصت قصر سلازو هانت أكوينا كنخد ملؤكم موضر قصري هنا انتجر أفسلستيهم لك تسلتخليها سلازو نرأي لاوسي قلت برو سلستني أدو يلان أوزوون يلان كاخلتيو وصاي كاخلتيو وصاي አሉታ ሰለስተ ነጥቢ ሓሙሽተ አላዶ የላን ካብ ክልቲኡ ወፃኢ نقصل حد رسي حمشته
አላዶ የላን ካብ ክልቲኡ ወፃኢ ሚእቲ አላዶ እዚ አላ ምክንያቱ ከካደ ነው ወሰኸ እስካብ ጽንፈአልዎ ወጣታ ይውሊ ሚእቲ ሙሉእ ቁጽሪ አብዝውን ኢንተጀር ትኾን ትኽእል እያ ማለት እዩ ጽቡቕ መንኸድ ባዶ ኣብ ሙሉእ ቁጽሪ እኒኣ አላ ባዶ ኣብ መቁፀሪ ቁጽሪ እውን አላ አላ ስለዚ ባዶ ሙሉእ ቁጽሪ እውን እያ ኢንተጀር እውን እያ ናመጨረሻ መን እዩ 18 ኣብ ርእሲ 6 18 ኣብ ርእሲ 6 እዞም ዝኒኦ ዘይግቡእ ግዜ እዩ ዘይግቡእ ግዜ ቅድሚ ሕዚ ፈተና ተፈቲኑ ናብ ሕቶን መልስን ነይራትኩም እያ ዘይግቡእ ኣብነት ዘይግቡእ ግዜ ግቡእ ግዜ ዝብል ርአዩ ኢልና ስለዚ ሓንቲ ዛው ዝኒኣ ዘይግቡእ እያ ለምንታይ ኢና ዘይግቡእ ኢልናያ 6 መቃሊት ነታ ተመቃሊት ዝነኣሰታ ስለ ዝኾነት እያ ዘይግቡእ እያ ስለዚ ኣብ ዘይግቡእ ላብ ክቅየር ይኽእል ማለት እዩ ላብ ምፉኻስ ይፋኸስ እዩ ማለት እዩ ብ6 ህንደይ ሓደ ብ6 ኣሉታ 3 ስለዚ لخونه يكون قصريلنا لخونه يكون إنتجر أو رأس حدا يون تيلنا ألوتا سلسة رأس حدا لا بيخلو مالتيو لا ألوتا سلسة سلازي ألوتا أسر شمون تابريس شدشتا تاي مالتيو سلسة يا مالتيو تفخصت لا ألوتا سلسة خوينا ألوتا سلسة أمول قصرين يدو نبل خزي وصيت مسرخبنا تناي مجرشة وصيت مسرخبنا ألوتا سلسة أمول قصرين يدو نبل مول قصري يلي ስለዛ ቁጽር እዚኣ ሙሉ ቁጽሪ ሆነቲ ምንማ እስትንርያ ኢንተጀር ታሊ አኸ አንቲጀር ላዶ ወላ ስለዚ እዛው ዝኒኣ ኣሉታ ሰለስተ ኢንተጀር ያ ማለት እዩ ቅድም ላፍቲ ካልአ ሓምሻይ ሕቶና ምእታይና ኣብዚ ሓደ ነገር ንግዘቦ ነገር እንዮ ኣብዚ ሓደ ነገር ንግዘቦ ነገር እንዮ እንታይ ንግዘብ ሓደ ዘን ሙሉ ቁጽሪ እየን ኢልና ዝፀዋዕናየን ኩለን مستقل منلا انتجر لا مول قطر تيلا انتجر تسعبيا مول قطر تيلا انتجر تسعبيا مول قطر تيلا انتجر تسعبيا سلازي مول قطري كله مول قطري امنتا يركبلو مالتيو اب انتجر يركبلو مول قطرتات انتجر يركبلو سلازي غبو نقص كبون كنولو نخلينا مالتيو صبو خليخه انتجر بينا ندحر لياكن ኢንተጀር ቤና ነላግን ታይ የላይ ማለት እዩ ሙሉ ቁጽሪ የላይ ማለት እዩ ስለዚ ሁሉም ኢንተጀራት ሙሉ ቁጽሪ ከሆኑ አይፉሊ ንመለስ ነው እዚ ሁሉም አብዝነለው ኣብ ኢንተጀር አለው ስለዚ ኣብ ኢንተጀር ነለው ግን ኣብ ምን የለው ኣብ ሙሉ ቁጽሪ የለው ሙሉ ሁሉም ሙሉ ቁጽርታት ኢንተጀራት እዮም ሁሉም ኢንተጀራት ግን ሙሉ ቁጽሪ هو አሉታ ሰለስተ ኢንተጀር እንዲሁ ሙሉ ቁጽሪ ኮን ይኽእል ዲ አይሆን ጽባው ዘን እቲ ካልኣይ ታየለው ካብዞም እዚኦም ወፃኢ ይልኾኑ ካብዞም ዝኒኦም ወፃኢ ይልኾኑ ካኽልቲኦም ወፃኢ ይልኾኑ ኩል ግዜ ተርእናዮም ታዮም ለብደሲማል እዮም ወይም ዘይፋኸሱ ጉዚ እዮም ጉቡእ ጉዚ እዮም ጉቡእ ጉዚ እና ደሲማል ጉቡእ ግዜ እና ደሲማል ታይክነል ንኽእሊና ካኽልቲኦም ወፃኢ እሞስምኒሆም ደዚኦም ምስም खाሊእ ምስ खाሊእ ነሎ እኩብስ ክራኸቡ ይኽእሉ ዶ ልብሊና ክንርኢ ማለት እዩ ጽቡ ከዚ እንድሕርሱ ኮይኑ ላብ ቁጽሪ 5 ክንኣቲና ጽቡ ቁጽሪ 5 ንርኢ በሙሉ ቁጽሪ እንተኾይኑ ኣብዞም ዝስዕቡ ሕድሕድ ሕቶታት ዋጋ በዝርዝሩ እዩ ቀጥታ ላብ መልሲ ይኾንና ይንኸዳውዚ لما استخيلنا ما أو دقزات البهان نقر كنرسو عينا أبي خوينا أين نسرح لنا لبل كنرسو عينا سلازي إذا ولو متصلنا حتو تتمولهم ثم مرسلنا نحسونا يوم أفتحتو لا يمالو بخونا كل يوم سلازي تعينا نقبر
ሙሉእ ቁፅሪ እንተኮይኑ ይለና ኣሎ በሙሉእ ቁፅሪ እንተኮይኑ እንታይ ማለት እዩ ሙሉእ ቁፅሪ ዓውደ ግዝኣትና እንታይ ኣሎ ሙሉእ ቁፅሪ ካብ እንታይ ይጅምር ባዶ 1 2 3 ናበለ ይቕፅል ማለት እዩ ባዶ 1 2 3 ናበለ ይቕፅል ስለዚ መጀመርያ ዘቁፅሪ እዚኣ ንዝርዝራ በይንእስ ካብ 1 ማለት እታ ዓበይቲ ቁፅሪ ኣብዚ መንያ ባዶ እያ ትኾንላ ለምንታይ ካብ 1 ትንእስ ባዶ እያ ዛላ ዓበይቲ ቁፅሪ መንያ ባዶ እያ ካብኡኸ ናነኣሰት ትኸድ ኣሉታ 1 ኣሉታ 2 ኣሉታ 3 ናበለ ይቕፅል ማለት እዩ ገና ይመልስ ኹይ ኣነ በይንእስ ካብ 1 ልበሃሉ ቁፅርታት እየ ዘርዚረ ዘለኹ ስለዚ መልሲ እንታይ ክኾን ይኽእል እዩ ካብዞም ዝኒኦ ገዛ እየ ክወስዶም ካብ ዓዲ ሙሉእ ቁፅሪ እየ ክወስድ ካብ ዓዲ ሙሉእ ቁፅሪ ክወስድ ከለኹ ኣሉታ 3 እኒሃዶ ይብለው እዚ የላን ኣሉታ 2 እውን የላን ኣሉታ 1 እውን የላን ባዶ ግን ኣላ ባዶ ኣላ ስለዚ መልስና እንታይ ይኾንሉ ማለት እዩ ባዶ ይኾንሉ ማለት እዩ ባዶ እያ ነላ ናብ ባባጋስ ባዶ እያ ባዶ ብቻ እያ ኣብዚኣ ተእትየ ሓቂ ልመፀለይ ምክንያቱም ዓውደ ግዝኣተይ ወይም ዶሜነይ ባዶ 1 2 3 ሙሉእ ቁፅሪ ስለዝኾነ ፅቡቕ ኣብዚ ካልኣዋይ ኸ እዚ ክንብቦ ተለኹ ኣብ መንጎ 3 በዓላን 9 እዩ ኣብ መንጎ 3 በዓላን 9 እዩ ማለት 3 ይንእስ ወይም ማዕረ ካብ በ ይንእስ ካብ 9 ስለዚ ኣብ መንጎ ዞም ቁፅሪ ዛቱ እያኒያ ኣብ መንጎ ዞም ኣፈላላይ ቁፅሪ እያኒያ 3 ትሕወስ ድያ እወ ትሕወስ እያ 3 ክጅምር እየ ካብ በዓል ይጅምር ንምንታይ እየ ልጅምር ኣለኹ ማዕረ ልብል ምልክት ስለነሎ ማዕረ ልብል ምልክት ስለነሎ 3 ከእትያ እየ ካብኡ ክቕፅል እየ ሽካብ 9 ልበፅሕ ማለት እዩ ድሓር ኣብ 9 ግን ዝኾነ ነገር ክንገብር ኢና 3 4 5 6 7 8 ወዲኤ ታማ ኮይና 9 ለይሓውስናያ ኣብ መንጎ ደንብለናይ ለ3 ሓዊስና ስለ 9 ለምንታይ ኢና ኣቕሪናያ ትኽክል ክትቐርር ኣለዋ ንምንታይ ማዕረ ልብል ምልክት የለይ ለ9 ኣይተሓውስ እዛ ምልክት እዚኣ ትንእስ እያ እምበይ ትንእስ ማዕረ ልብል ነገር የለይ ስለዚ እንታይ ኮይኑ ኣሎ 3 4 5 6 7 8 ኣባላት ኣለዋ ማለት እዩ እዚኦም እዮም ሓቂ ክገብሩ ንኽእሉ ሸክ ምግባር ይከኣል እዩ 3 ላብዚኣ ላበየእትያ እሞ 3 ይንእስ ወይ ማዕረ ካብ 3 ሓቂ በታ ታሕቲ ወይቲ ይግዛእ ኣሎ ማለት እዩ 4 ነእቲ 3 ይንእስ ካብ 4 ይንእስ ካብ 9 ካብ 3 ትበልፃ እያ ካብ 9 ግን ትንእሳ እያ ሓቂ 6 ነምፅእ ኣብዚ 6 ከእቲ ኣለኹ 3 ካብ 6 ትንእስ እያ 6 እውን ካብ 9 ትንእስ እያ ሓቂ 7 ላብዚ ነምፅእ 3 ካብ 7 ትንእስ እያ ሓቂ ብተመሳሳሊ ሰዓት 7 እውን ካብ ምንታይ ትንእስ እያ ካብ 9 ሓቂ 8 ነእቲ ሓቂ ይመፅልና ኣሎ እዚ ከዓ ንዘርዝር ስለዚ ሞብ ዝኒኦ ቁፅርታት እዚኦም ዞም ቁፅርታት እዚኦም ኣብ ምንታይ ሙሉእ ቁፅሪ ይርከቡ ዶ እወ ባዕሎም ይኾኑ ኣለዉ ማለት እዩ እዚኦም ባዕሎም ይኾኑ ኣለዉ ንኽልቲኦም ኣፈላላይ ስለዚ የለ በይዓቢ ካብ 10 በይዓቢ ካብ 10 ማለት ማዕረ ልብል ምልክት ስለዘየለ ካብ 10 ልበሃል ነገር ኣይንፈልጢ ታማ 11 ኢልና ንጅምር 11 12 13 ናበለ ይቕፅል ቸክ ንግበር ብዓደም ሓቂ ምዃንና ልመለስና እዩ እዚ ምዃንና ገና መልሲ ይመለስና ይኮን ኢና ድሓሪና ንመልስ 11 ኣብዚ ከእቲ 11 ይዓቢ ካብ 10 ሓቂ 12 ይዓቢ ካብ 10 ሓቂ ኩለና እንታይ ነኾና ይኸዳ ሓቂ ስለዚ ዛው ዝኒኡ ልመለስናዮ ሓቂ እዩ ግን እዚኦም ኣብ ዘለዉ ዶ ኣብቲ ዓውደ ግዝኣትና ኣለዉ ዶ ኢልና ክነስታውስ ክንኽእል እኒአና እንድሕር ዘይኮኑ ኣየማልአልና ኢሎ ማለት እዩ ስለዚ ክንኸዲና 11 ዘሎ ዶ እወ ንምንታይ ሙሉእ ቁፅሪ መወዳእታ ስለዘይብሉ 12 እውን ኣሎ 13 እውን ኣሎ ይቕፅሎ ስለዚ እዚኣ እውን ባዕላ
11 12 13 ናበለ ፅንፈ ኣልቦ ይኸደልና ኣሎ ማለት እዩ እሺ ሓምሻይ 17 ይንእስ ካብ በ ይንእስ ካብ 27 ሃምታ አንተ ወልና ተነጋገርና ያ ነበርና እዛው ዝኒኣ በ ኣብ ሞንጎ ክልቲን ቁፅርታት እዩ ኒዮ ኣብ ሞንጎ ክልቲን ቁፅርታት ኮንትሎ ግን 17 እውን ኣይትሕወስን 27 እውን ኣይትሕወስን ለምንታይ ማዕረል ምልክት እዩ ጽቡቕ ስለዚ 17 ገዲፈ 18 ክብየ ማለት እዩ ካብኡ 19 ካብኡ 20 እስካብ ምንታይ እስካብ ዛው ዝኒኣ ልበፅሕ 20 21 22 23 24 25 26 ወዲኤ ተኾይና 27 ኢለ እትኸዎ ይንእስ ስለልበለን ማዕረል ምልክት ስለዘየላ ስለዚ ኣብ ንጥፈት ዘን ለቐርያና ሕቶታት ዘን ክልተ ሕቶ እዚአን በዚ መልክዕ ሰሪሕና የኒና ስለዘዳመፅኹምኒ ይቐኒለይ ሕቶ መልስን ክልተ ነዞም ቁፅሪ ሓደ ነዞም ስዕቡ ሕቶታት ትክክል ንዝኾነ ሓቂ ሓሰት ንዝኾነ ድማ ጌጋ በማል መልሱ ሕብረት ናይ መቁፀሪ ቁፅርን ሙሉእ ቁፅርን ይኸውን እኩብ ሓደ እኩብ ባዶ ሓደ ክልተ ሰለስተ ይቕፅል ለ ናይ ሓባር መቁፀሪ ቁፅርን ሙሉእ ቁፅርን ይኸውን እኩብ ሓደ ክልተ ሰለስተ ኣርባዕተ ናበለ ይቕፅል ሓ ድምር ክልተ መቁፀሪ ቁፅርታት ኩል ግዜ መቁፀሪ ቁፅርታት እዮም ማ ኣፈላላይ ናይ ዝኾኑ ክልተ ሙሉእ ቁፅርታት ኩል ግዜ ሙሉእ ቁፅሪ እዩ ራ هل لن أبارات إنتجر انتخونهم ها أبر السلة كل جزء إنتجر أيو